سلام كبرات تقاتلتي داسني اكستران حجي ابستدال وزيناتات ابيتيبيا اديس ابا ما اسرتي ارتراويان يقصل مهلاو مغلاصون تطابقتي مسلات سبعو مسلات زابو حبريتان زغربو وصاوعيتن امريكا بالعلي سراحتنياتات بنك لمعات افريقيا اباديس ابا زغاطم فصامه مغلص مهابان نابيتيبيا ملخت مسدادان اب تግራይ مقله سلامو سلفي ككيد مدب تتحيزو مهلاو اكايتي تسلمو سلفي محبارومن كالن زتقالك خونيو ابزا channel دما ናይ وتر تخاتلتن مخان سبسكرايب كتقبرون نتانا يدول ملكت كتطوقون بخبري يعدمكم أبيتيبيا حجون قفان مأسارن إيرتراويان يغتصل كم زلو تقاليتو بوزحات كابتوم أبز اوان أبا أديس آبا تقفيفهم أب تحت قيد زاعتو زلو إيرتراويان زبازح قزيان اي سدتنيا ورقات يبلكمن بزبل كم زخونه خقلت انكولو كباب كتما زركب أبيا تشاهد رايزي كونه كم منبر أبايتمون كي ترفه بقال ماما يأسرو كم زلو تقاليتو مزوم ورقات يبلكمن تباهلهم أب تحت قيد زاعتو زلو إيرتراويان بركت زبلو ورقات زلو من تخونه كقفافون أب تحت قيد كأتون يمزر أي زلو قال كابتن ورقاتن كلهم قداي قفا زخونه ايرتراويان غنزب كفيلم كوصي فتنو كم زلون انت اتون ورقات يبلكم تباهيلهم تحت قيد زاتو غنا كساب حجي كاب ابيات ما اسرتي كم زي وص زلو يزغلاص قال كابتن بزعبا مأسار ايرتراويان ملكيتهم نعلم لخويان معكنات قالهم ذهبوا نبرتا اديس ابا زخونه ايرتراويان اتما اسرتن قفان بالماما يكيت كم زلون ورقات زلوم كيترفه زتاثرلو كونتات كم زلون كغلصن كلو كوميشن سبعو مسلات ايتيوبيا دما بعلى شوعات تحساس بزعبا مأسار إيرتراويان بزملكت حبيريتا كم زبوصحون بزحهم أستات 4 زخونو إيرتراويان دما أبابيات مأسرتي تولوم دوتو بولي عربسا لدتا طافو غوفا قچنن مننن تاثيرهم كم زنبرو كم زفلط يغليصو كابقصيلو بعلت 21 تحساس دما بزحهم سوسا زخون ايرتراويان تاثيرهم كم زلو حبريتا كم زبصحون ازي كوميشن سبعو مسالات ايتيوبيا حبيرو كالي هيومن رايت فيرست زبال تحلق سبعو مسالات زخون ايتيوبيا وتكال ابلعلي ايرتراويان سدتنياتات نبرتا اديس ابا ماسرتي يفصم كم زلو كابز حلفه ورح حدار جميرو حبريتا كم زبصحو كغلص انكلو بزحات ايرتراويان نبرتا اديس ابا دما ايرتراويان بمخانات طرح بدلات يوردنا آلو زبل طرعنات كم سددلو كغلص انكلو بزعباتي زغاطم زلو دما ابايتا وريتكا مرغاص دحر مغبار صبصاب كقرب مخانم دحر مغلاص كلهم بزعبا ماسرت ايرتراويان حبيرتا زبصحم تحلقت اكلات ماسرت ايرتراويان نبرتا اديس ابا دو كبل صاوعيت اغريبم الله بجكا زدمات هيومن رايت فيرست زبال تحلق سبعو مسلات زخونه تكال غلياب تحت قيد زاتو ايرتراويان سدتنياتات نخوصو غنزب زحتتو كم زلو بفلاي دما زتغففلو معلتي عرب مزخون قدام سنبت كتوص سلازي تخيل معلتات كينو حنا بمبال جينا بيت مأسرت خيتوزدو ابتا زتغففلا بوتا غنزب كفيلم كم زفنون قلدما بيت مأسرت مستوزدو غنزب كفيلم يوصو كم زلو يغليصو مطنتي بغل ايرتراويان كبيت مأسرت نخوصو زخفل زلو غنزب بزملكت دما زي تطبق سبعو مسلات زخونه تكال كابز موصو حبريتا كاب 5000 كساب 10000 بر كم زبصح يغليصو اب 2020 اب تግራይ ድሕሪ ዘጋጠመ ኩናት ንጉዳይ ስደተኛታት ዝከታተል አራ ተባሂሉ ዝፍለጥ ትካል ስደተኛታትን ረድኤትን ኢትዮጵያ መዝገባ ንመስርሕ ሓደሽቲ ሓተት ዕቁባት ደው ድሕሪ ምባሉ ኣብዚ እዋን ኣብ አዲስ አበባ ብዙሓት ናይ ስደተኛ ወረቐት ዘይብሎም ኤርትራውያን ከም ዘለዉ ይዝግለጽ መንግስቲ ኢትዮጵያ ድማ ነዚ ምኽንያት ብምግባር ብዙሓት ኤርትራውያን በግፋ ኣብ ትሕቲ ቀይዲ ይእትዎም እዩ ዘሎ ኣብ ሱዳን በዘሎ ህልው ኩነታት እውን ልዕሊ 100,000 ዝግመት ቁፅሪ ዝነበሮም ኤርትራውያን ካብ ሱዳን ሃዲሞም ናብ ደቡብ ሱዳን ከምኡ ድማ ናብታ ኣብዚ እዋን ኣብ ልዕሊ ኤርትራውያን ግፋ ዝካየደላ ዘሎ አዲስ አበባ ኢትዮጵያ መጽኦም እዮም ኣብ ኢትዮጵያ ኣብ ልዕሊ ኤርትራውያን ዝግበር ዘሎ ግፋ ከሳብ ሕጂ ይቕጽል ኣብ ዘሎ ወለ እዋን ካብዚ ዝካየድ ዘሎ ግፋን ካልእ ምክልባትን ንምህዳም ብመንገዲ ኬንያ ናብ ኡጋንዳ ዘምርሑ ኤርትራውያን ዘለዉ ኮይኖም ኣብ ዝሓለፈ ቀረባ መዓልታት ድማ ኣብ ኬንያ ኣብ ቃላይ ቱርካና 5 ኤርትራውያን ህይወቶም ሲኢኖም ተረኺቦም እዮም قدمي سلسة سمون اب አዲስ አበባ ሰላማዊ ሰልፍ ከካየድ ጸውዖም በመንግስት ዝተኸልከሉ ፖለቲከኛታት ዝመጽ ሰንበት መቀለ ተመሳሳሊ ሰልፍ ከካይዱ ምዃኖም ሓቢሮም እቶም ተሓበርቲ ነቲ ሰልፍ ከም ዘካየዱን ምሕዳር ከተማ መቀለ ከም ዘፍለጡ ኮን ተሓበሩ ምሕዳር እታ ከተማ ግን ዝካየድ ሰልፍ የለን ኢሉ ዝመጽ ሰንበት ኣብ ክልል ትግራይ ከተማ መቀለ ከካየድ ዝተወጠነ ሰላማዊ ሰልፍ ዘዋሃዱ ዘለዉ ድማ እቶም ዝሓለፈ እዋን ኣብ አዲስ አበባ ከካየድ ተሓሲቡ ዝነበረ ህዝባዊ ሰልፍ ዝጸውዑ ልዕሊ 10 ፖለቲከኛታት እዮም ካብኣቶም ድማ መራሒ ህዝብ
ህዝባዊ አብዮታዊ ፓርቲ ኢትዮጵያ መራሒ ናይታ ኣብ ቀረባ እዋን ኣፍልጦ ዝረኸበ ውድብ ፖለቲካ ተንስአ 70 እንደርታን ይርከብዎም። ኣባላት ሰልፊ ዜጋታት ኢትዮጵያ ንማሕበራዊ ፍትሒ ወይ ኢዜማ ነበር የሽዋስ ኣሰፋን ናትናኤል መኮነንን ሓዊሱ ኣብዚ እዋን በብውልቀም ዝንቀሳቐሱ ካልኦት ፖለቲከኛታት ኣባላት ኣዋሃደ ኮሚቴ እቲ ሰልፊ እዮም። እቲ ኣብ ኣዲስ ኣበባ ተፀዊዑ ዝነበረ ሰልፊ ግዚኡን ናእኸለ ምስ መፀ ካብ መንጎቶም ፖለቲከኛታት 4 ብሓይልታት ፀጥታ መንግስቲ ኣብ ትሕቲ ቀይዲ ከም ዝኣተው ይዝከር። ሽዑ እቶም ኣዳለውቲ ብሰንኪ ካብ መንግስቲ ዝበፅሖም ፀቕጢ ነቲ ሰልፊ ከናውሕዎ ከም ዝተገደዱ ኣፍሊጦም ነይሮም። ይኹን እምበር እቲ ኮሚቴ ኣብ ትግራይ ተመሳሳሊ ትሕዝቶ ዘለዎ ሰላማዊ ሰልፊ ንምክያድ ምስቲ ኣብ ማእከል ዘሎ ተዋዲዱ ዝሰርሕ ጉጅለ ኣብቲ ክልል ከም ዝቆመ ኣባል እቲ ኮሚቴ ተሓጋዚ ፕሮፌሰር ዝናቡ ኣበራ ተዛሪቡ። ካልእ ኣተሓባሪ እቲ ሰልፊ ዝኾነ ይስሐቅ ወልዳይ ኣብ ዝሃቦ መብርሂ ብጀካቲ ናይ መቐለ ኣብ ካልኦት 7 ከተማታት እውን ሰልፊ ንምክያድ ምድላዋት ይግበር ከም ዘሎ ብምሕባር ምድላው መቐለ ግን ድሮ ተዛዚሙ ከም ዘሎ ገሊጹ። ኣብታ ከተማ ዘሎ ንኡስ ኮሚቴ ዝመጽእ ሰንበት ሰላማዊ ሰልፊ ከም ዝካየድ ንቤት ጽሕፈት ከንቲባ ከተማ መቐለ ብደብዳቤ ከም ዘፍለጠውን ይስሐቅ ይዛረብ። ትሕዝቶ ናይቲ ሰልፊ ድማ ቀዳማይ ሕቶ ተጋሩን ካልኦት ብሰንኪ መንነቶም መላእ ኢትዮጵያ ተኣሲሮም ዘለዉ ብሄራት ይፈትሑ ዝብል ኮይኑ ተመዛበልቲ ናብ መርበቶም ክምለሱ ምግባር እውን ካልእ ካብ ጠለባት እቲ ሰልፊ ይርከቦ። ኣብቲ ሰልፊ ክልዓል ዝበሃል ካልእ ሕቶ ድማ ኩናት ከብቅዕ ዝጠልብ። ኣብቲ ብሰለስተ ኣተሓባበርቲ ሰልፊ ዝተፈረመ ደብዳቤ ኩሉ ሃገራውን ክልላውን ፖለቲካዊ ፍልያትን ጸገማትን ብፖለቲካዊ ዘተ ክፍታሕ ኣለዎ ዝብል ሓሳብ ኣሎ። እዚ ኣብ መቐለ ዝርከብ ብልሙድ ሮማናት ብዝብል ኣብ ዝፍለጥ ኣደባባይ መበገሲኡን መዛዘሚኡን ዝገብር ሰላማዊ ሰልፊ ኣስታት 100,000 ነበርቲ ክሳተፍሉ ትጽቢት ከም ዘሎ ኣዳለውቲ ናይዚ ሰልፊ ንማዕከን ዜና ቢቢሲ ኣብ ዘርኣይዎ ደብዳቤ ይገልጹ። ኣሜሪካ ኣብ ኣዲስ ኣበባ ኣብ ልዕሊ 2 ሰራሕተኛታት ባንኪ ልምዓት ኣፍሪቃ ዝተፈጸመ መጥቃዕቲ ተሓታትነት ክህልዎ ጻውዒት ኣቕሪባ። መንግስቲ ኣሜሪካ ብመንገዲ ኣብ ኣዲስ ኣበባ ዝርከብ ኤምባሲኡ ገይሩ ኣብ ዝሃቦ ሓጺር መግለጺ ኣብ መላእ ዓለም ዝርከቡ ዲፕሎማስያኛታት ተልእኾኦም ብውሑስ መንገዲ ክፍጽሙ ንምርግጋጽ ኩለን ሃገራት ንውዕል ዲፕሎማስያዊ ዝምድናታት ቪየና ክሕልዋን ክኽተላን ኣገዳሲ እዩ ክብል ኣስሚሩሉ። ኣሜሪካ ብመጥቃዕትን ምእሳርን ኣባላት ባንኪ ልምዓት ኣፍሪቃ ከም ዝተሻቐለትን እቶም ተሓተቲ ክሕተቱ ከም ዘለውን ጻውዒት ኣቕሪባላ። ከምዚ ዝከር ባንኪ ልምዓት ኣፍሪቃ ብ16 ሕዳር 2 ኣብ ኢትዮጵያ ዝነበሩ ሰራሕተኛታቱ በዘይ ሕጋዊ መንገዲ ብሓይልታት ፀጥታ ኢትዮጵያ በዘይ ዝኾነ ወግዓዊ መብርሂ ኣብ ትሕቲ ቀይዲ ከም ዝኣተውን ኣካላዊ መጥቃዕቲ ከም ዘጋጠሞምን ንብዙሕ ሰዓታት ከም ዝተኣስሩን ገሊጹ ነይሩ እዩ። ኣብ ዝሓለፈ ሰሙን ድማ እቲ ባንኪ ካብ መንግስቲ ኢትዮጵያ መልሲ ንምርካብ ዋላ እኳ እንተፈተነ እቲ ኩነታት ግና ዛጊት ብዝኾነ ዝዕግብ ኣገባብ ኣይተፈትሐን ብዝብል ካብ 19 ታሕሳስ ጀሚሩ ብህፁፅ ተግባራዊ ዝኾነ ኩሎም ኣህጉራውያን ሰራሕተኛታቱ ካብ ኢትዮጵያ ክስሕብ ከም ዝወሰነ ገሊጹ ነይሩ እዩ። ካብዚ ሓሊፉ እውን ፕሬዚደንት ባንኪ ልምዓት ኣፍሪቃ ኣኪዊሜ ኣዴሲና እቲ ዘጋጠመ ፍጻመ እቲ ባንኪ ምስ ኢትዮጵያ ዘለዎ ብሉጽ ርክብ ኣብ ሓደጋ ከይእቱን ኣብ ቀጻሊ ርክባትን ህላወ እቲ ባንኪ ኣብ ኢትዮጵያን ብኣሉታ ክጸልዎ ከም ዝኽእልን መጠንቀቕታ ይሕሊፉ ነይሩ እዩ። ክሳብ ሕጂ ድማ መንግስቲ ኢትዮጵያ ብዛዕባ እቲ ባንኪ ኣዝዩ ከቢድ ዲፕሎማስያዊ ፍጻመ ክብል ዝገለጾ ፍጻመን ከምኡ ድማ ኣሜሪካ መግለጺ ሂባትሉ ዘላ ፍጻመ መግለጺ ኣይሃበን ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።